ኣንበሳ ቢኒ በዓል ስረ ኣንበሳ። ኣንበሳ ቢኒ በዓል ስረ ኣንበሳ። ኣንበሳ ቢኒ በዓል ስረ ኣንበሳ። ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣንበሳ ቢኒ በዓል ስረ ኣንበሳ። ዕቑር ዓቕሚ ስፖርት ኤርትራ ደረት ኣለዎ ይብልኒ ፕሬዚደንት ኢሳያስ ኣፈወርቂ። ናይ ፈለማ ጸሊም ኣፍሪቃዊ ኣብ ናይ ጽርግያ ውድድር ቻምፒዮን ዓለም ትሕቲ 23 ዓመት መዳልያ ነሓስ ዘንጠልጠለ ኮይኑ፣ ብ24 መስከረም 2021 ኣብ 2022 ኣብ ናይ ሓደ መዓልቲ ውድድር ገንት ወቨልገም ቀዳማይ ብምውጻእ ናይ መጀመርያ ተዓዋቲ ዝኾነ ኣፍሪቃዊ ተቐዳዳማይ ብኣዳለውቲ ላ ትሮፒካል ኣሚጎ ቦንጎን ተኸታተልቲ 3 ዓመታት ዝበልጽ ተቐዳዳማይ ኣፍሪቃዊ ዝተሰየመ እንኮ ኣፍሪቃዊ ተቐዳዳማይ ኣብ ግራንድ ቱር ጂሮ ዲ ኢጣልያ ንመጀመርያ ግዜ ናይ መድረኽ ዓወት ዘመዝገበ ጸሊም ኣፍሪቃዊ ኣብ 17 ጉንበት 2022 ናይ ክላሲክ ውድድር ፍራንኮ በልገ ዝተዓወተሉ ናይ ፈለማ ጸሊም ኣፍሪቃዊ ብ2 ሰነ 2024፣ 1 ሓምለ 2024 ናይ መጀመርያ ጸሊም ኣፍሪቃዊ ዕዉት መድረኽ ዙር ፈረንሳ፣ 21 ሓምለ ናይ ፈለማ ኣፍሪቃዊ ቀጠልያ ማልያ ዙር ፈረንሳ ዝተዓወተ፣ ትማሊ ረቡዕ 7 ነሓሰ ከኣ ዝተጎናጸፎ ዓወት ዝበቅዕ ታሪኻዊ ምዕሩግን ኣቀባብላ ዝተገበረሉ ኮይኑ ኣሎ። ኦሎምፒካዊ ተቐዳዳማይ ቢንያም ግርማይ። ኣባል ክለብ ኢንተር ማርሸ ቢንያም ግርማይ ኣብ ዙር ፈረንሳ 2024 ዓለም ዘዛረበ ንመላእ ህዝቢ ኤርትራ ዘሐጎሰን ኣዝዩ ኣንጸባራቕን ታሪኻውን ዓወታት ምስናዱ ይፍለጥ። ዋላ እኳ ቅድሚ ናብ ሃገሩ ምምጽኡ ኣብ ኦሎምፒክ 2024 ንኤርትራ ንኽውክላ ንገለ መዓልታት እንተደንጎየ፣ ሕልሚ ብዙሓት ተቐዳደምቲ ዝኾነ ስታፌዝ ውድድር ብምርካቡ ግን ኦሎምፒካዊ ተቐዳዳማይ ኮይኑ እዩ ናብ ሃገሩ ተመሊሱ። ሽሕ እኳ ሰሉስ 6 ነሓሰ ዝተሓስበ ምቕባል ብሰንኪ ናይ ነፋሪት ቴክኒካዊ ጸገማት እንተዘይሰለጠ ከኣ፣ ትማሊ ግን በቲ ብሃንቀውታ ክጽበዮ ዝቐነየ ህዝቢ ምዕሩግ ኣቀባብላ ተገይሩሉ። ቢንያም ቅድሚ እዚ ኣብ ጎደናታት ኣስመራ ዝተኻየደ ስነ ስርዓት ናብ ዓዲ ሃሎ ብምቕናዕ ምስ ፕሬዚደንት ኢሳያስ ኣፈወርቂ እዩ ተራኺቡ። ንቢንያም እንቋዕ ሓጎሰካ ዝበሎ ፕሬዚደንት ኢሳያስ ንዓወቱ መግለጺ ቃላት ከም ዘይረኽበሉ ብምሕባር፣ ቢንያም ሓበን ሃገርን ህዝብን ብምዃኑን ተዛሪቡ። ፕሬዚደንት ኢሳያስ ብተወሳኺ ቅድሚ ሕጂ ዳንኤል ዘመዝግቦ፣ ሕጂ ድማ ቢንያምን ካልኦትን ስፖርታውያን ዘመዝግብዎ ዘለዉ ዓወታት ኣብዛ ሃገር ዘሎ ዕቑር ዓቕሚ ክሳብ ክንደይ ምዃኑ ከም ዘረጋግጹ ብምሕባር፣ ዕቑር ዓቕሚ ስፖርት ደረት ኣለዎ ይብልኒ ብምባል ኣብ መጻኢ ብዙሓት ቢንያምን ዳንኤልን ክፈርዩ ተላብዩ። ምስጢር ዓወት ጻዕሪ ምንባሩ ዝሓበረ ኦሎምፒካዊ ተቐዳዳማይ ቢንያም ብወገኑ፣ ጻዕሪ ጥራይ ዘይኮነ ግን ከም እትዕወት ክትኣምን ከም ዘለካ ገሊጹ። ደገፍ ህዝቢ መወዳእታ ከም ዘይብሉ እውን ዝገለጸ እዚ መንእሰይ፣ ልዕሊ እቲ ኣብ ዙር ፈረንሳ ዝተሓጎሰ፣ እዚ ትማሊ ምስ ህዝቡ ኮይኑ ዝጸንበሎ ሓጎስ ከም ዝዓዝዝ ገሊጹ። ኣብቲ ኣጋጣሚ ቢንያም ኣብ ዙር ፈረንሳ ዝተዓወታ ቀጠልያ ማልያ ንፕሬዚደንት ኢሳያስ ኣረኪብዋ። ዝሰዓበ ካብ መዕርፎ ነፈርቲ ኣስመራ ጀሚሩ ክሳብ ባሕቲ መስከረም ዝተሰላሰለ ናይ ህዝቢ ምቕባል እዩ። እዚ ብጠሊ ክራማት ተሰንዩ እተኻየደ ስነ ስርዓት ቢንያም ምስ ስድራ ቤቱ ዘማእከለ እዩ ነይሩ። ኣሳእልን ዓወታት ቢንያም ዝገልጹ ዝተፈላለዩ ማልያታት ዝለበሱ ልዕሊ 1000 ንኣሽቱ ተካእትን ተቐዳደምትን ብስእልታት ዘጌጻ መኻይን ከኣ ኣሰኒንኦ ተበገሳ። ብዓቢኡ ከኣ ኣዴታት፣ ኣቦታት፣ መንእሰያት፣ መልሓስ ዘየጽረዩ ህጻናት ኮታስ ኣሽሓት ሰባት በብዓይነቱ ቀጠልያ ማልያ ለቢሶም ብኽልተ ጸግዒ ጎደናታት ብምዃን ክሳብ መወዳእታ ኣሰንዮሞ። ነቲ ስም ኤርትራዊ ብተደጋጋሚ ከም እጥቀስ ዝገበረን እንኮ ክንሱ ሓደ ክንዲ ሽሕ ብምዃን ዘንጸባረቐን ተቐዳዳማይ ከኣ እንቋዕ ሓጎሰካን እንቋዕ ደሓን መጻእካን ኢሎሞ። ታሪኽ ዝሰርሐ፣ ሃገሩ ዘጸውዐን ካብ ህዝቡ ዓጸፋዩ መስኡ። እተን ብዓወት ዝውሉደን ተሓቢነን ዝወርሓ ኣዴታት ብዝተፈላለየ ዜማ እናሰነያ ስሙ ጸውዕኦ። ጅግና ዓዋተ ቢኒ ወደይ ክንዲ 10 ድማ በልኦ። ኣቦታቱ ደበሉ፣ መንእሰያት ቢኒ ቢኒ ብምባል ጨርሑ። ብሽክለታ እናኸዝውሩ ቢንያም ግርማይ ኣነ መውጽእ ኣፎም ዝኾነ ንኣሽቱ እውን ነቲ መስኮት ቴሌቪዥን ክርእይዎ ዝቐነዉ ተቐዳዳማይ ብኣካል ምስ ተዓዘቡ ወጨጩ። ኮታስ 7 ኪሎ ሜትር ኣብ ዝንውሓቱ ጽርግያ መዕርፎ ነፈርቲ ባሕቲ መስከረም ዘይተነገረ እምበር ዘይተገብረስ ክንደየናይ ከይህሉ። ቢንያም ካብታ ተሰቒልዋ ዝነበረ መኪና ወሪዱ ሜዳ ባሕቲ መስከረም ምስ ረገጸ ህዝቢ ብዕልልታን ፊጽካን ጣቕዒትን ተቐቢልዎ። ቅድሚ እቲ ዝተዳለወ ስነ ስርዓት መሰናድኡ ድማ ኮሚሽነርን ባህልን ስፖርትን ኣምባሳደር ዘመደ ተኽለ ታሪኻዊ ዓወቱ ብታሪኻዊ ኣቀባብላ ከም ዝተሰነየ ብምግላጽ ዮሃና ንህዝቢ ኤርትራ፣ ዮሃና ንጅግና ቢንያም ግርማይ ኢሉ። ኣብ ውሽጥን ወጻእን ንዘሎ ህዝቢ መልእኽቱ ዘሕለፈ ቢንያም ብወገኑ፣ ናትኩም ሓጎስ ናተይ ሓጎስ፣ ናተይ ሓጎስ ከኣ ናትኩም ሓጎስ እዩ እሞ የቐንየለይ ብምባል ንኹሉ መስጊኑ። ንዓወታቱ ዝገልጹ ዝተፈላለዩ ደርፍታት ን40 ደቓይቕ ምስ ቀጸለ ከኣ፣ እዚ ብቐጥታ ብመስመራት ኤሪቲቪን ድምጺ ሓፋሽን ዝተመሓላለፈ ታሪኻዊ ምቕባል ናይቲ ንኹሉ ኣፍሪቃዊ ዓቢ ባብ ዘርሓወ ተቐዳዳማይ ቢንያም ግርማይ ብሃገራዊ መዝሙር ተዛዚሙ። ብተወሳኺ ካብ ትዕዝብትታትና ገለ ክንብለኩም። ቢንያም ኣብ 2015 ኦሎምፒካውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ኣብ ዙር ፈረንሳ ተወዳዲሮም ድሕሪ ምምላሶም ኣብ ዝተገብረ ናይ ምቕባል ስነ ስርዓት ኣብ ማውንቴን ብሽክለታ ተወጢሑ ተቐቢልዎም ነይሩ። እንሆ ድሕሪ 9 ዓመታት መዝገብ ታሪኽ ኣፍሪቃ ሰኒድዎ ዘይፈልጥ ታሪኽ ኣጽሒፉ ኣብ ዝተመለሰሉ ብኣማኢት ተቐዳደምቲ ማውንቴን ባይክ ተሰንዩ ምዕሩግ ኣቀባብላ ተገይሩሉ። ነዞም ትማሊ ዝተቐበልዎ ትስፉዋት ተቐዳደምቲ ከኣ ኣድላይ ኮስኳስ እንተተገይሩሎም ኣሰር ኣያታቶም ዘይሕዙሉ ኣብነት የለን። ኮንፈደሬሽን ኩዕሶ እግሪ ኤውሮጳ ዩኤፋ ንጉዳይ ስጳኛውያን ተጻወትቲ ሮድሪን ሞራታን ከጻርዩ ድሕሪ ምጽናሕ ንክልቲኦም ተጻወትቲ ናይ ሓደ ጸወታ መቕጻዕቲ ከም ዝበየነሎም ኣፍሊጡ። ሃገራዊት ጋንታ ስጳኛ ናይ ዩሮ 2024 ዓወታ ኣብ ተካይዶ ዝነበረት ጽምብል ሞራታን ሮድሪን ጅብራልታር ስጳኛውያን እናበሉ ይዝምሩ ዝነበሩ ኮይኖም፣ ፈደሬሽን ኩዕሶ እግሪ ጅብራልታር ነዚ ተግባር እዞም ተጻወትቲ ናብ ኮንፈደሬሽን ኩዕሶ እግሪ ኤውሮጳ ድሕሪ ዝቐረቦ ክሲ ኣብ ምጽራይ ጸኒሑ እዩ እዚ ውሳነ ዝተዋህበ። እንግሊዛዊት ክለብ ኤቨርተን ናብ ራዳር ቶተንሃም ክሪስታል ፓላስን ኣትዩ ንዝርከብ ተጻዋታይ ክለብ ሬምስ ኣሚር ሪቻርድሰን ንምፍራም ኣብ ዝግበር ውድድር ምእታው ጋዜጣ ሊቨርፑል ኢኮ ሓቢራ። ብማልያ ሬምስ ብርክት ዝበሉ መንእሰያት ተጻወትቲ ብሉጽ ብቕዓት ዘርኣዩ ኮይኖም፣ ኣሚር ሪቻርድሰን ሓደ ካብኦም ብምዃን ብርክት ዝበላ ኤውሮጳውያን ክለባት ንምፍራሙ ድላይ የሕዲረን ኩነታቱ ይከታተላ ኣለዋ። ሪቻርድሰን ኣባል ሃገራዊት ጋንታ ኦሎምፒክ ሞሮኮ ኮይኑ፣ ሞሮኮ ክሳብ ፍርቂ ፍጻሜ ኣብ ዝበጽሓትሉ ናይ ኦሎምፒክ ጸወታ እዚ ወዲ 22 ዓመት ተጻዋታይ ካብ ዝበለጹ ብቕዓት ዘርኣዩ ሞሮካውያን ተጻወትቲ እዩ ነይሩ። ብመሰረት ጋዜጣ ለኢኩብ ንኩነታት እዚ መንእሰይ ኣመልኪታ ኣብ ዘርግሓቶ ዜና፣ ብዘይካ ኤቨርተን፣ ሌስተር ሲቲ፣ ፊዮረንቲና፣ ኣያክስ እውን ንኩነታት ሪቻርድሰን ዝከታተላ ዘለዋ ክለባት እየን። ክለብ ሬምስ ኣብ መሸጣ ሪቻርድሰን 12 ሚልዮን ኣታዊ ምስ ትረክብ፣ ነዚ ትስፉው ተጻዋታይ ክትሸጦ ከም እትኽእል እውን ለኢኩብ ገሊጻ። ለንደናዊት ክለብ ኣርሰናል ንኣብ ዕዳጋ ዘውረደቶም ፈረንሳዊት ክለብ ማርሴይ ዝህደን ዘሎ ኣጥቃዒኣ ኤዲ ኔኪታ ዝተመነቶ ዋጋ ክትጎድል ወሲና። ኣርሰናል ምስ ማርሴይ ኣብ ትገብሮ ዘላ ዝርርብ ዋጋ እዚ ተጻዋታይ ካብ 35 ከም ዘይጎድል ክትሕብር ብምጽናሓ ዝፍለጥ ኮይኑ፣ ማርሴይ በዚ ዋጋ ተስፋ ኣብ ምቑራጽ በጺሓ ምህላዋ ኣብ ዝግለጸሉ ዘሎ ኣርሰናል ምጉዳል ዋጋ ንምግባር ትዘራረብ ኣላ። እንግሊዛዊት ክለብ ሊቨርፑል ንኣከፋፋሊ ሪያል ሶሲዳድ ማርቲን ዙብመንዲ ንምፍራም ልዑል ተገዳስነት የሕዲራ ኣላ። ማርቲን ዙብመንዲ ብባርሳን ኣርሰናል ነዊሕ ዓመታት ዝድለ ተጻዋታይ ኮይኑ፣ ብሓድሽ ኣሰልጣኒ ኣርነ ስሎት ተመሪሓ ብልዑል ዋንነት ኩዕሶ ዝተሰረተ ቅዲ ኣብ ዝተሰረሰ ኣጸዋውታ ኣብ ትህነጸሉ ዘላ ኣብ ማእከል ሜዳኣ ልዑል ምምሕያሽ ንምግባር ትሰርሕ ዘላ ኮይና፣ ነዚ ቅዲ ዘማልኡ ተጻወትቲ ንምምላእ ኣብ ትሰርሓሉ ዘላ ንዙብመንዲ ዝርከቦም ተጻወትቲ ንምፍራም ኣማራጭታት ትድህስስ ኣላ። ስጳኛ ንእንግሊዝ 2 ብ1 ረቲዓ ዋንጫ ኤውሮጳ ኣብ ዝዓተረትሉ ጸወታ ኣብ ዕረፍቲ ንብማህረምቲ ጸወታ ክቕየርን ዝተገደደ ሮሪ ሄርናንደዝ ተኪኡ ብምእታው ንስጳኛ ኣብ ልዕሊ እንግሊዝ ልዑል ምቁጽጻር ጸወታ ክህልዋ ዝነበሮ ብሉጽ ተራ ዙብመንዲ መጻኢኡ ከም ዘይወሰነን ኣብ ሶሴዳድ ድዩ ክጸንሕ ወይ ናብ ደለይቲ ክለባት ከምርሕ ኣብ ምውሳን ተጸጊሙ ከም ዘሎ ቀረብቱ ይሕብሩ። ሊቨርፑል ክሳብ ሕጂ ዝኾነ ተጻዋታይ ከም ዘየፈረመት እንኮ ክለብ ፕሪምየር ሊግ ኮይና ንቦታ ቁጽሪ 6 ንምድልዳል ኣለልያቶ ዘላ ቀዳማይ ተጻዋታይ ዓንዲ መስመር ምክፍፋል ሶሴዳድ ዙብመንዲ እዩ። ሊቨርፑል ሓላፍነት እዚ መስመር ኣብ መንእሰይ ተጻዋታይ ምውዳቕ ኮይኑ፣ ዝሓለፈ ዓመት ኣብ ምፍራም ሞሲስ ካይሰዶን ከም ዝፈሸለት ዝዝከር ኮይኑ፣ ድሒራ ዘፈረመቶ ጃፓናዊ ኣከፋፋሊ ዋታሩ ኢንዶ 31 ዕድመ ገይሩ ብምህላው እዛ ክለብ ንዙብመንዲ ተማዕዱ ኣላ። ናይ ሕጂ ሰልጣኒ ባየር ሌቨርኩሰን ዛቪ ኣሎንሶ ኣብ 2022 ንናይ መንእሰያት ጋንታ ሪያል ሶሴዳድ ኣብ ዘሰልጥነሉ ዝነበረ ግዜ ብዛዕባ ማርቲን ዙብመንዲ ኣብ ዝተሓተተሉ፣ ማርቲን ኩሉ ኣሰልጣኒ ዝብህጎ ዓይነት ተጻዋታይ እዩ፣ ልዕሊ ነብሱ ብጋንትኡ ዝግደስ ተጻዋታይ ክብል ገሊጽዎ ምንባሩ ዝዝከር ኮይኑ፣ ዙብመንዲ ብማልያ ሶሴዳድ 187 ጸወታታት ኣካይዱ ዘሎ ኮይኑ፣ ብዙሓት ስጳኛውያን ተንተንቲ ተካኢ ሰርጂዮ ቡስኬት ክብሉ ይገልጽዎ እዮም። ዙብመንዲ ልዑል ምቁጽጻር ኩዕሶን ልዑል ናይ ምክልኻል ዓቕሚ እውን ዝውንን ተጻዋታይ ኮይኑ፣ ኣብ ምስግጋር ኩዕሶን ልዑል መጠን ምቁጽጻር ጸቕጡ ኣንጻር ጋንታ ጻውርን ልዑል መስቀላውያን ኩዓሳሱ ናይ ምልኣኽ ክእለት ዝውንን ተጻዋታይ እዩ። ዙብመንዲ ኣብ ሶሴዳድ 51 ሚልዮን ዩሮ መልቀቂ ውዕል ኣለዎ። ኣብ ዋንጫ ኣፍሪቃ 2024 ብብዝሒ ሸቶታቱ ዝደመቐ ተጻዋታይ ሱፐር ኢግልስ ዊልያም ትሮስት ኢንኮንግ ንጻውዒት ኤውሮጳውያን ክለባት ብምሕሳም ናብ ስዑዲ ክሰጋገር ወሲኑ። ብሉጽ ተጻዋታይን ኣመዝጋቢ ሸቶን ዋንጫ ኣፍሪቃ ዝተጸውዐ ትሮስት ኢንኮንግ ምስ ግሪኻዊት ክለብ PAOK ተሳሎንኪ ዝተጻወተ ኮይኑ፣ ድሕሪ ኣብ ዋንጫ ኣፍሪቃ ዘርኣዮ ብሉጽ ብቕዓት ብዙሓት ኤውሮጳውያን ክለባት ዓይነን ኣውዲቐናሉ ዝጸንሓ ኮይኑ፣ ንጻውዒት ዘን ክለባት ተሓሲሙ እዩ ንጻውዒት ስዑዳዊት ክለብ ክቕበል ዝወሰደ። ኣብ PAOK 2023 ዝተጸንበረ ኢንኮንግ እዛ ክለብ ናይ ጸወታ ዘመኑ መበል መበል ታሽዐይቲ ጋንትኡ ኮይና ምስዛ ጋንታ ቻምፒየን ሊግ ግሪክ ድሕሪ ምዕዋቱ ናብ 10ይቲ ጋንትኡ ንክሰጋገር ብምውሳኑ ንፒኤኦኬ ገድፋ ዝወሰነ። መሰረት ጸብጻብ ጋዜጣታት ግሪክ ኢኮንግ ናይ ስዑዳዊት ክለብ ኣል ካሉድ ክጽንበር ኣብ ጥርዚ በጺሑ ብምህላውን ናብዛ ክለብ ምጽንባሩ ናይ መዓልታት ሕቶ ጥራይ ምዃኑ ገሊጸን ኣለዋ። ወዲ 30 ዓመት ተኸላኻሊ ኢኮንግ ካብ ወሰንቲ ተጻወትቲ ግሪካዊት ጋንታ ፒኤኦኬ ምዃን ዘየማትእ ምርጫን ጃብ ዝበለጹ ኣብ ሱፐር ሊግ ግሪክ ካብ ተጻወቱ ተጻወትቲ እዩ። ለንደናዊት ክለብ ቶተንሃም ኣብ መሳርዓ ትሑት ናይ ጸወታ ግዜ ከሕልፍ ዝጸንሐ ኣርጀንቲናዊ መንእሰይ ኣጥቃዒኣ ቬሌስ ንምሉእ ዓመት ስፖርት ብልቓሕ ምስ ስጳኛዊት ክለብ ስፓኞል ክትጻወት ተሰማሚዓ። ቬሌስ ካብ ክለብ ሮዛሪዮ ሰንትራል ኣብ 2023 ናብ ቶተንሃም ዝተሰጋገረ ኮይኑ ኣብዛ ጋንታ ትሑት ናይ ጸወታ ግዜ ይረክብ ብምህላው ኣሰልጣኒ ኣንጀ ፖስተኮግሉ ንዝያዳ ምዕባለ ብልቓሕ ክጻወት ዝፈቐደሉ። ዝሓለፈ ዓመት ኣብ መፋርቕ ዓመተ ስፖርት ቶተንሃም ንቬሌዝ ናብ ሰቪያ ብልቓሕ ክጻወት ከም ዝሰደቶ ዝዝከር ኮይኑ ኣብ ሰቪያ ግን ኣብ ሽዱሽተ ጸወታታት ጥራይ ተቐይሩ ንሜዳ ብምምራሕ ብድምር 31 ደቓይቕ ጥራይ ንምጽዋት ዕድል ዝረኸበ። ዝሓለፈ ዓመት ኣብ ካልኣይ ዲቪዥን ስጳኛ ተመሊሳ ዝተጻወተት ክለብ ስፓኞል ናብ ላሊጋ መሕለፊ ፕለይ ኦፍ ንክለብ ሪያል ኦቪየዶ ብምርታዕ ናብ ላሊጋ ደይባ ብምህላዋ ቬሌዝ ኣብ ላሊጋ ክጻወት ዕድል ረኺቡ ዘሎ ኮይኑ ስፓኞል ንኖርዌጃዊ ኣጥቃዒኣ ማርቲን ብሬዝዋይት ናብ ብራዚላዊት ክለብ ግሬሚዮ ኣፋንያቶ ብምህላዋ እዚ ትስፉው መጻኢ ዘለዎ ኣርጀንቲናዊ ናይ ምጽዋት ዕድል ክረክብ ልዑል ትጽቢት ኣሕዲሩ ኣሎ። ዝኸበርኩም ተኸታተልቲ፣ ንሕጂ ሒዝናዮ ዝቐረብና ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ሳብስክራይብ፣ ኮመንት ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።